ناي سلسته شح مخري كلته بطعم الزفاتو سبعين سبيتن نيروم عزم سب حدار حدا ود سلسته حدا ود حدا عمت زعد ميهم كلته قلعو نبروم عزم سدرا نابرا انخو بدم سلازمته اتسب اي سرح كرخبولو نابزخل هازي روحو بوتا تسددين عبت زخدو بوتا سرح سلازرخب خعا نتن قرب دموز النواحلله بعلت بيتون دقون كيت اميوو بسب الناسرد اللوم ناستات 15 عمت زعكل كاب سدرا بيتو تفلي نبر نبرين دحر 15 عمت ناي سدت صانحيتو جن حجسي اخلن نابرا سدت ناب سدرايك خيد بمبال عب ايدو زنبرا 3,000 ገንዘብ ሒዙ ናብ ስድርኡ ተበገሰኝ ካብ ገዝኡ ውፅእ ኢሉ ጉዕዞ ኣብ ዝጀመረሉ ግና ሓደ ዓበ ኣቦ ኣጋጠምዎ እቶም ኣቦ ድማ ዝወደይ ፍቃደኛ እንተኮንካ ንህይወትካ ኣዝዮም ኣገደስቲ ዝኾኑ 3 ምኽር ክሸጠልካ ንሓንቲ ምኽር ግን 1,000 ናቕፋ ዘኽፍል ይብልዎም እቲ ወዲ ብጣዕሚ ተገሪሙ ከመይ ዓይነት ምኽር ምዝኸውን እዩ ب1,000 ናቕፋ ዝሸጥዎ እዞም ኣቦ ብምባል ሕራይ ኣቦ ተሰማሚዕ ኣለኹ ኢሉ 1,000 ናቕፋ ካብ ጅቡ ኣውፅኡ ሃቦም እቶም ኣቦ ዝወደይ ኩሉ ግዜ كحاصرلي الكاب زيت فلطو منقد اي تخيد ازي حانت مخرئة كاب زيات بلس مخرن تدليخا خاا حادا شحنا فاوسخمو يبلوون ودي بحركان نزي انا ختبلوني اخم حادا شحنا فايز بلعكمني حرايس كتخلقي تخنتايا نقارن بمبال ندقنا حادا شحنا فاوتي اهبوم اتم ابو هجون زودي زي ملكتك اي تحتتي بلوون ودي بقازيا اخيلوا مخرخم يبلوم عبو دما عيفالون زودي حانتن ازيا اقداسيتن بالاتن يلوم يحبروون ود دما كلتا شح كسيرة كابز خيد بقا انكم ازاز ترفتني حدا شحنا قفايون وصدوان اتا اقداسي زبالكم ما مخرقن نقورن يبلوم اتو مابو دما زودي بسمعي تهاويخ كايت وسن يبلوون ويود دما بقى زياتا سالسيتن اقداسيتن زبالكم انت خمي زبالكم ابو يخم ننفسي قصع زوهل الكوان جنزب عبز صنيحكم كتبلعوني بولو دحان حماق ايزاربن يتقومكم يلوم من قدو قصلين نايز توسنه ساعات تقعيزو خا اب حنت حوس ختما يعطو ابزا ختما كابز حدرس نعاي حاجزيا ابزا قدمي زل عديك حدر حشن سلازبلغنا نتا ختما حديقو مستم ابتا ختما نبرتم كشطو علم نعدم زملوس نبور نغادو من قدو تتحازون ابز اوان زمبار از ودنتم نغادو اذا من قدي نابزا قدمنا زل عدديا تأتو خبل حاتتهم نغادو هو تغند من قد نوحا ازي اقنا قراج سلزخونت حاصار ياقن دحان نحنا سلنفلطا صقم يبلكا مسانان عنا يبوون ود حراي لمسኦም كغعاز ابز جمرلو هندبت اتا كحصرلي الكاب زيت فلطو من قد اي تخيت تبل حدا شحنا قفاز خفللا مخرنايتهم ابو تزتبلون نتم نغادو دحان نسخم كيدو انا خصعبكم يلوم كا نتا اقراج من قد حديقو بتانوحن قندن من قد تغعيزو مشت ابتا حضر الله زوسن عدات وين تخونغن لك عبتا عدم ساعتوي اتم نبرتناي تعد تاكيبهم صنحوهم ودي انتاي كم زقاط مخفلت اب حدا من اسي قريبو ابزحاتتلو اتمن اسي اب كتما زوعلو نغادو اب منقدي شفاتو ختيرم ገንዘቦም ወሲዶም ቀቲሎሞም ክብል መለሰሉ ወዲ እቶም ዝሞቱ ነጋዶ እቶም ንስኡ ዝነበሩ ምዃኖም ፈሊጡ ህይወቱ ኣብ ትሕቲ ፈጣሪ ብምኽርናይቶም ኣቦኸም ዝተረፈት ተረድአ ብድሕሪዚ ነቲ መንእሰይ ኣብኡ እንከሎ ንሓንቲ ለይቲ ክሕድሮ ሓትቶም እቲ መንእሰይ ግን ይቕሬታ ኣነ ቦታ የብለይን ክሕድረካ ኣይክእልን እየ ግና ናብታ ፊትና ዘላ ገዛ ኸይድካ የሕድሩኑ በሎም برقص كحدرو خايم جن كسابلو ما أبتا جزا زعاتو سب وصر إيو أي فلتني عد لي كفتني انتلكا جن كيد يبلوم
ወዲ ድማ ኣብዛ ደገ ብቁሪ ክልሎ ካብ ዝሓድርስ ዝገጠመ ይግጠመኒ ክኸይድ እየ ብምባል ናብቶም ገዛ ኸይዱ መሕደሪ ክርእሉ ሓተቶም ዋና እቲ ገዛ መኒኻ እቶ ብምባል ብሕጉስ መንፈስ ተቐቢሉ ማይ ንእግሩ ሂቡ ዘይተጸበየ ክብሪ ለገሰሉ ዋና ገዛ ብመንገዲ ዝመጻኻ ኢኻ ትመስል ሞ ተደሪርካ ክትዕርፍ ብምባል ንበዓልቲ ቤቱ ድራር ኣቕርብልና ይብላን እንተኾነ ግን በዓልቲ ቤቱ ነቲ ዋና ካብ ውሻጠ ድራር ሒዛ ምስ መጸት ወዲ ኣዝዩ ዘሰንብድ ነገር ይርኢ እታ ሰበይቲ ነቲ ሰብኣይ ካብ ምስሊ ደቂ ሰባት ውፅእ ዝበለ መልክዕ ትውንን ኣዝያ ክፍእቲ ነበረት ወዲ ኸኣ ንስኻ ትመስል ኳዕናን ሰብኣይ ከመይልካ ምስዚኣ ትነብር ኢሉ ክሓቶ ክብል እታ ዘይምልከተካ ሕቶ ኣይትሕተት ትብል ምኽሪ ናይቶም ኣቦትስ ትብሎም ወዲ ኦ እንታይ ገደሰኒ ኢሉ ስቕ ይብል ዋና ገዛ እዚ ጋሻ ዝኾነ ርእይቶ ብዛዕባ መልክዕ በዓልቲ ቤቱ ብዘይመሃቡ እናተገረመ ንዓበል መደቀሲኻ ከርኤካ ኢሉ ናብ ዘዳለወሉ መደቀሲ ወሰዶ ንግሆ ፀሓይ ምስ በረቐት ከዓ እቲ ዋና ገዛ ካብ ድቃሱ ተሲኡ ናብቲ ወዲ ብምኻድ ነቲ ወዲ ኣተሲኡ ናብ ሓንቲ ክላስ ይወስዶ ወዲ ሕጂውን ኣዝዩ ንኽተኣምኖ ዘጸግም ዝተኣከበ ኣርእስ ናይ ሰባት ይርኢ ወዲ እዚኦም እንታይ ምስ ዝብድሉ እዮም ክሳዶም ዝተቖርጹ ኢሉ ክሓትት እኳ እንተደለየ ግን ሓንሳብ እታ ዘይምልከተካ ኣይትሕተት ትብል ምኽሪ ናይቶም ኣቦ ኣብ ኣእምርኡ ስለ ዘስፈራ ሕጂውን ስቕ መረጸ ብድሕሪ እዚ ዋና ገዛ ኣዝዩ ብምግራም ከመይ ዝበልካ ወዲ ኢኻ እዞም ኩሎም ትሪኦም ዘለኻ ክሳዶም ዝተቖርጹ ሰባት ኩሎም ኣብዚ ገዛይ ክሓድሩ መጺኦም ዘይምልከቶም ሕቶ ብዛዕባ ሰበይተይ ዝሓተቱ እዮም ይብሎም ኣነ ንዝነብሮ ህይወት ንሶም እንታይ ይምልከቶም ንስኻ ግን ብዛዕባ ሰበይተይ ጽቡቕ ይኹን ሕማቕ ብዘይምዝራብካ ዓዚኻ ስለ ዘሐጐስካኒ ርብዒ ካብ ሃብተይ ኣውሪሰካ ኣለኹ ይብሎም ሕጂ ሒዝካዮ ኺድ በሎም ወዲ እቲ ዋና ገዛ ኣዝዩ ሃብታም ስለ ዝነበረ ርብዓ ሃብቲ ወሪሱ ናብ ስድርኡ ጉዕዝኡ ቐጸለ ወዲ ድማ ድሕሪ እዚ ኹሉ ፈተነታት ብሰላም ኣብ ገዝኡ በጽሐ እንተኾነ ግን ለይቲ ኣብ ገዝኡ ምስ በጽሐ ዘይተጸበዮ በዓልቲ ቤቱ ኣብ መንጎ ክልተ መንእሰያት ደቂሳ ትጸንሖ ወይ ወዲ ድማ ኣነ እዚ ኹሉ ዓመታት ቃል ኪዳነይ ኣኽቢረ ካብተን ዝረኸብክዎን ደሞዘይ እናሰደድኩ ከምዘይ ኣልኽዋስ ንሳ ኸኣ ኣጓብዝ ሓቒፋ ትድቅስ ብምባል ብጣዕሚ ሓሪቑ ካብ ደገ ዓብ እምኒ ኣምጺኡ ደቂሳ ኻላ ክቐትላ ምስ ወሰነ እታ ተሃዊኽካ ኣይትወስን ትብል ምኽሪ ናይቶም ኣቦ ትዝ ትብሎም ወዲ ዘለዓሎ እምኒ ኣቐሚጡ ፀሓይ ምስ በረቐ ዝኾነ ክዕዘብ ኢሉ ኣብቲ ደገ ደቂሱ ይሓድር ንጉሆ ኾይኑ በዓልቲ ቤቱ ምስ ተስአት እቲ ንዓመታት ዝተፈለያ ሰብኣያ ኣብ ኣፍ ደገ ገዝኦም ደቂሱ ትረኽቦ ብታሕጓስ ሓቒፋ ድሕሪ ምስዓማ ንዓበል ንደቅኻ ኸኣ ርኸቦም ብምባል ምስቶም ብህፃንነቶም ዝገደፎም ደቁ ተረኽቦ ወይ ወዲ እቶም ትማሊ ምስ በዓልቲ ቤቱ ደቂሶም ዝረኣዮም ኣጓብዝ እቶም ብህፃንነቶም ዝገደፎም ደቁ ምዃኖም ምስ ፈለጠ ትማሊ እንቋዕ ተሃዊኸ ነዛ ኽብርቲ በዓልቲ ቤተይ ኣይቀተልክዋ ብምባል ተንበርኪኹ ንፈጣሪኡ ኣመስገነ ኣምላኽ መንገዲ ዝሕብሩ ምኽሮም ዝልግሱ ዓበይቲ ኣይኽልኣና ኩሉ ግዜ ምኽሪ ዓበይቲ ምስማዕ ካብ መንገዲ ጸጋም ናብ መንገዲ የማን ዝመርሓካ እሞ ኣብ ከባቢና ንዝርከቡ ዓበይቲ ክብሪ ይሃልወና እቲ ንሽማግለ ዝፈቱን ዘኽብርን ዕድመ ሽማግለ ዝውሃቦ ሓደራ ብዓቕምና ብዕድመ ንዝሸምገሉ ምሕጋዝ ንፍቶም ካልእ ገለገለ እዚ ናትኩም እምነትስ እንታይ ዓይነት እምነት እዩ እዚ ባህልኹም እዚ ኣካዳድናኹምስ ከመይ እዩ ደስ ዘይብለካ እናበልና ኣብ ባህሊ ድዩ ኣብ እምነት ዘይምልከተና ሕቶን ርእይቶን እናቕረብና ልቢ ኣሕዋትና ንሕዝን ሰባት ኣለና በጃኹም ካብ ከምዚ ዓይነት ሕቶን ርእይቶን ንቆጠብ ዘይምልከተና ሕቶን ርእይቶን ኣቕሪብና ልቢ ኣሕዋትና ካብ ምሕዛን ከመይ ጌርና ልቢ ኣሕዋትና ብኣና ደስ ይብላ ከመይ ጌርና ምስ ኣሕዋትና ንፋቐር ኣብ ዝብሉ ነጥብታት ነተኩር ክቡራት ሰማዕትና ብሓቂ እዛ ኸንብባ ዝጸናሕኩ ንኸንብባ ዓቕሚ ነበረንን ግን ንደቂ ሰባት ትጠቅምን ሓጋዚትን መሃሪትን ምክብባር ኣብ ደቂ ሰባት ትፈጥር
أزيا مساتيت زانتايا كاب مبالي مسكونتات سدتنا أمزازيني تسأميمي عينينا نبعن لبينا مفتفتن كم بباز تقددكو نسخمون سمم يلكم انت سميعكما بحق صبق مخرن أستمهرن كم ترخبو رقص أنيعي كالوت سبات كسمعوان كم مهارولاند ما شير نقبر رامو نزات صحوف نخلنا كتمهر تخيل